ኣብ ዓዲ ሃሎ 2 ሜጋዋት ኤሌክትሪክ ዘመንጩ መደበር ጸሓያዊ ጸዓት ተዋዲዱ። ጋዜጠኛ ሃብቶም ፍረዝጊ ዘዳለዎ ትሕዝቶ ብመልክዕ ጸብጻብ ተዋሂዱ ኣሎ። ገረመስቀል ገረዝጊሄር ከቕርቦ እዩ። ኣብ ቀዳማይ ገጽ ናይቲ ኣብ ዝተፈላለየ ቦታታት ልምዓት ቀረብ ጸሓያዊ ጸዓት ንምውሓስ ተበጋጊሱ ዘሎ ንጥፈታት፣ ኣብ ዓዲ ሃሎ ንኡስ ዞባ ዱባሩባ 2 ሜጋዋት ጸዓት ኤሌክትሪክ ዘመንጩ መደበር ጸሓያዊ ጸዓት ተዋዲዱ። ኣካያዲ ስራሕ ነቲ መደበር ዘዋደደ ኤርትራዊ ትካል ኢተክ ሜጀር ኣኽሊሉ ሃብተማርያም ንኤሪና ኣብ ዝሃቦ ሓበሬታ፣ እቲ ፕሮጀክት ብውሽጣዊ ዓቕሚ መንእሰያትና ኣብ ውሽጢ 3 ኣዋርሕ ከም ዝተተኽለ ብምሕባር፣ ኣብቲ ከባቢ ንዝሰላሰል ዘሎ ልምዓታዊ መደባት ቀረብ ዝስተ ማይን ሕርሻን ናይ ጸዓት ደገፍ ከም ዝገብር ኣብሪሁ። እቲ ፕሮጀክት ናይ መጀመርያ ተመክሮ ዝተቐስመሉ፣ ኣብ ምምዕባል ዓቕሚ ሰብ ዝካየድ ዘሎ ወፍርን ገስጋሱን ዝተንጸባረቐሉ፣ ከምኡውን ናይ ምግባር ዓቕሚ መንእሰያትና ዝያዳ ዝተጋህደሉ ምዃኑ ጠቒሱ ድማ፣ ተቐሲሙ ዘሎ ተመክሮን ተጠርዩ ዘሎ ክእለትን ተመሳሳሊ ፕሮጀክትታት ብስፍሓትን ብኣድማዕነትን ንምትግባር ዘኽእል ከም ዝኾነ ኣረጋጊጹ። እዚ ጥራሕ ኣይኮነን። እዚኣ ክልተ ኣብዚኣ ሰሪሕና ኣለና። ሕጂ ክልተ ኣብዚኣ ክንውስኽ ኢና። ካልኣይቲ ልክዕ ከምኣ ኮፒ ኣብዚኣ ትሕቲኣ ዘላ መሬት ክንውስኽ ኢና። 4 ሜጋዋት እዩ ዝህልወና። ነዚ ናይ ዓዲ ሃሎ ፕሮጀክት ናብ 4 ሜጋዋት ክብ ንምባሉ መደብ ከም ዘሎ፣ ጎኒ ጎኑ ድማ ኣብ ገርገራ ናይ 2 ሜጋዋት ፕሮጀክት ተበጋጊሱ ምህላዉ ዝጠቐሰ ሜጀር ኣኽሊሉ፣ ዓቕሚ ምምንጫው ጸሓያዊ ጸዓት ብምምዕባል፣ ቀረብ ጸዓት በብመድረኹ ክብ ንምባል ብውጥንን በብገጹን ይስራሕ ከም ዘሎ ሓቢሩ። ክንብገስ ከለና ጥራሕ ኢድና ኢና ተበጊስና። ሕጂ ግን ድሮ ብዙሕ ነገራት መሊእና ኣለና። ንዝመጽእ ዘሎ ፕሮጀክትታት ከኣ ምስቲ ዘድልየና ነገራት ዝሳነ ነገር ኩሉ ክንቅርብ ኢና። መንግስቲ እውን ብዓቢኡ ዓብዪ ኣቓልቦ ሂቡ ሰርሓሉ ስለ ዘሎ፣ ኣብ ዝመጽእ ዘሎ 4 5 ዓመታት ክሳብ 80፣ 120 ሜጋዋት ካብዚ ክህልወና እዩ ከም ኤርትራ። ኣብቲ ፕሮጀክት ካብ ዝተሳተፉ መንእሰያት ኣብ ዝሃብዎ ርእይቶ፣ ብክለሰ ሓሳብ ንዝቐሰምዎ ትምህርቲ ኣብ ተግባር ከውዕልዎ ምብቅዖም ፍናን ከም ዝፈጠረሎም ብምጥቃስ፣ ኣብቲ ስራሕ ዝተራእየ ውህደትን ምምልላእን ምስጢር ዓወት ናይቲ ፕሮጀክት ምዃኑ ገሊጾም። ከምዚ ዓይነት ዓብዪ ስትራክቸር ሰሪሕኻ፣ ኣብ መወዳእትኡ ከምዚ ክትሪኦ ከለኻ ብጣዕሚ ኢኻ ትሕጎስ። ኣብ ርእሲኡ ኸኣ ንቐጻሊ ዕቤት እውን ከም መሰጋገሪ ባይታ እውን ክኾነካ ይኽእል ኢለ እየ ዝኣምን። እቲ ስራሕ ተወፊኻ እንተሰሪሕካ ዝርከብ ፍረ ዓብን ምቁርን ምዃኑ ምሂርና እዩ ዝበሉ እቶም መንእሰያት፣ ኣብዚ ብደረጃ ዓለም ኣገዳስነት ተሃዳሲ ጸዓት ግሁድ ኮይኑሉ ዘሎ እዋን፣ ኣብ ኤርትራ ተጠርዩ ዘሎ ተመክሮ ምስቲ ዘሎ ባህርያውን ሰብኣውን ጸጋታት ተደሚሩ ኣብ ሓጺር ግዜ ዓብዪ ውጽኢት ከም ዝርከቦ ጽኑዕ እምነቶም ገሊጾም። ሕጂ እቲ መጀመርያ ግን እንታይ እዩ፣ ከምዛ ዝበልኩኻ፣ እቲ መንፈስ ናይ ምስራሕ ስለ ዝነበረ ብውሑድ ዓቕሚ ተጀሚሩ፣ ዝኾነ ነገር ማለት ቻሌንጅስ ዋላ እናጋጠመካ ከሎ ንዑ እናተሰግረ ግን ከም ዘይብጻሕ የለን፣ ኣብዚ ዓወት እዚ በጺሕና ኣለና። እዚ ከም ቀዳማይ ፕሮጀክት ከሎ ክንዲ ዝዓቢ ፕሮጀክት ክስራሕ ዝኸኣለሲ፣ ንሕና ካልኦት እንዳፍረና፣ ካልኦት ከምዚ ከማና እንዳወሰኽናሲ ካልእ ዓቢ ነገር ክንሰርሕ ከም ንኽእል፣ ምሻሎ ንኤርትራሲ ጸዓታስ ብተተካኢ ጸዓት ክንትክኦ ከም ንኽእል እየ ድኣምን ኣነ ማለት እዩ። ኣብ ካልኦት ዞባታት ልምዓት እውን ተመሳሳሊ ፕሮጀክትታት ጸሓያዊ ጸዓት ናይ ምውዳድ ውጥን ከም ዘሎ፣ ከም ኣካል ናይዚ ኣብ ክልተ ገጻት ዝተኸፋፈለ ኣብ ከርከበት ናይ 8 ሜጋዋት፣ ኣብ ገርገራ ድማ ናይ 4 ሜጋዋት መደበራት ንምትካል ዝተበጋገሰ ዕማም ከም ዘሎ እቲ ዝረኸብናዮ ሓበሬታ የመልክት። ይበሃለልክሎ ዓደየ ወለሎ፣ እልል ይበሃለልክሎ ዓደየ ወለሎ፣ ዋልታ ዝኾነልኪ ካብ ቃጻን ፍላጻን፣ ልዕሊ ኣልማዝ ወርቂ ዝሓርያን ዝመርጻን፣ ዘብልጻን ዘጊጻን፣ ሓላል ንሓላሉ ከምቲ ልቢ ህጻን ደጋግመኪ። ዝኸበርኩም ተኸታተልቲ፣ ሰፊሕ ትሕዝቶ ናይዚ ብውሽጣዊ ዓቕሚ ዝተሰላሰለ መርኣያ ፕሮጀክት ድሕሪ ዜና ክቐርብ ምዃኑ ኣቐዲምና ንሕብር። ናብ ካልእ ዜና ምስ እንሰግር፣ መገዲ ኣየር ኤርትራ መስመራት በረርኡ ንምስፋሕ ብዘውጽኦ መደብ መሰረት፣ ካብ 9 ታሕሳስ 2017 ካብን ናብን ኣስመራ፣ ካይሮን ሚላኖን ኣገልግሎት ክህብ ጀሚሩ። ሓላፊ ንግዲ ናይቲ መገዲ ኣየር ኣቶ ገብረትንሳኤ ጴጥሮስ ንኤሪና ኣብ ዝሃቦ ሓበሬታ፣ እቲ መገዲ ኣየር ካብ ፈለማ ናይዚ ዓመት ካብን ናብን ከተማታት ካርቱም፣ ጅዳን ዱበይን ስሩዕ ኣገልግሎት ክህብ ምጽንሑ ብምጥቃስ፣ እዚ ናይ ካይሮን ሚላኖን መስመር ንገያሾ ኣማራጺ ዝህብ ምዃኑ ኣብሪሁ። ኣቶ ገብረትንሳኤ ስዒቡ፣ መገዲ ኣየር ኤርትራ ካብ 22 ታሕሳስ 2017 ናብ ጁባ፣ ሪፓብሊክ ደቡብ ሱዳን በረራ ከም ዝጅምር ሓቢሩ። ብምውሃድ ጨናፍር ሚኒስትሪታት ትምህርትን ጥዕናን ዞባ ማእከል ንተምሃሮ ቅልጡፍ ሕክምናዊ ረድኤት ንምሃብ ዘኽእል መደባት ንምዕዋት ዝሕግዝ ስልጠና ንመምህራን ማእከላይን ካልኣይን ደረጃ ተዋሂቡ። ዕላማ ናይቲ ስልጠና ቤት ትምህርቲ ዝሰረቶ ኣገልግሎት ጥዕናን ኣመጋግባን ብምትእትታው መጠን ምቁራጽን ምድንጓይን ንምንካይ ከምኡ እውን ተሳታፍነት ተምሃሮ ንምዕባይ ውጽኢት ተምሃሮ ንምምሕያሽ ምዃኑ ተገሊጹ። ኣብ ስልጠና ንተምሃራይ ብኸመይ ኩነታት ጥዕንኡ ትከታተል፣ ህጹጽ ረድኤት ትቕርብን ሳዕቤናት ትከላኸልን ብክኢላታት መግለጺ ተዋሂቡ። ኣብ ጨንፈር ሚኒስትሪ ትምህርቲ ዞባ ማእከል ሓላፊ ኣሃዱ ባህሊ ስፖርትን ጥዕናን ኣቶ እስቲፋኖስ ገብረሃዋርያት ኣብ ዝሃቦ ሓበሬታ፣ ቤት ትምህርቲ ዝሰረቱ ኣገልግሎት ጥዕናን ኣመጋግባን ካብ 2004 ክስርሓሉ ዝጸንሐ ምዃኑ ብምጥቃስ፣ ጽቡቕ ውጽኢት ይርከቦ ከም ዘሎ ገሊጹ። ካብ ጨንፈር ሚኒስትሪ ጥዕና ዞባ ማእከል ሲስተር ለተብርሃን ዓንደ ብወገና፣ ኣገልግሎት ምርመራ ዓይኒ፣ ስኒ፣ እዝኒ፣ ኣፍንጫ፣ ጎረሮን ቆርበትን ትህብ ተንቀሳቓሲት መኪና ብምምዳብ፣ ተምሃሮ ብቐሊሉ ጸገማቶም ከም ዝልለን ሕክምና ከም ዝረኽቡን ይግበር ከም ዘሎ ሓቢራ። ኣብ 2016 2017 ኣብ ኣብያተ ትምህርቲ ዞባ ማእከል ንኣስታት 135,000 ተምሃሮ ኣገልግሎታት ሕክምና እዝኒ፣ ዓይኒ፣ ስንን ቆርበትን ከም እተዋህበ ጸብጻባት ጨንፈር ሚኒስትሪ ትምህርቲ ይሕብሩ። ኣብ ዞባ ደቡብ ሃሰይቲ ልምድታት ንምግታእ ዝተኻየደ ጎስጓሳት ጽቡቕ ውጽኢት ከም እተረኽቦ ጨንፈር ሃማደኤ ብ8 ታሕሳስ ኣብ ከተማ መንደፈራ ኣብ ዘካየዶ ኣኼባ ገሊጹ። ኣብ ተወከልቲ ማሕበር ኣብ 12 ንኡስ ዞባታት ዝተሳተፍሉ ኣኼባ ቁጽሪ ውድባት ኣባላት 97,000 በጺሑ ከም ዘሎ፣ እንተኾነ ግን እዚ ኣሃዝ እዚ ካብተን ክውደባ ዝግበአን ኣብ ክሊ 18 ክሳብ 65 ዓመት ዝርከባ ኣስታት 41 ሚእታዊት ጥራይ ስለ ዝኾነ ገና ሓያል ስራሕ ከም ዘድሊ በሪሁ። ተሳታፍነትን ተወዳዳርነትን ደቂ ኣንስትዮ ኣብ ትምህርቲ ክብ ንምባል ብዝካየድ ንጥፈታት እውን ኣብዚ ዓመት እዚ ኣብ ርሑቕ ከባቢታት ንኡስ ዞባ ዓረዛ ንዝርከባ ጽጉማት ተምሃሮ ገንዘባዊ ሓገዝ ከም ተገብረ፣ ን80 ኣብነታውያን ደቂ ኣንስትዮ ድማ ከም መተባብዒ መጽሓፍቲ ከም ተዓደለ ተሓቢሩ። ሓላፊት ሃማደኤ ጨንፈር ዞባ ደቡብ ወይዘሮ ኣበራሽ ሽብታይ ኣብ ዘስምዓቶ መዛዘሚ ቃል፣ ዝተወጠኑ መደባት ምትግባር ብኣባላት ንዝተራእየ ናይ ስራሕ ተበግሶን ተወፋይነትን ብምምስጋን፣ ካብ ማሕበር ልቓሕ ወሲደን ኣብ ምምላስ ደንጉያ ደቂ ኣንስትዮ ኣደዳ ወለድን መቕጻዕትን ብምዃን ይህሰያ ስለ ዘለዋ፣ ዝተለቅሖ ንምምላስ ኣባላት ሃማደኤን ምምሕዳርን ብዝለዓለ ክዋስኡ ኣዘኻኺራ። ብኣዱሊስን ዶጋልን ዝፍለጣ ዝነበራ ትካላት ሕትመት ምጥርናፍን ዘመናዊ መሳርሒታት ምዕጣቕን ኣብ ዝሰፍሐ ቦታ ብምድኳንን ኣብ 1997 ዝማዕበለ ስርሓት ዝጀመረ ኣገልግሎት ማሕበር ማሕተም ሳቡር ኣብ ምውራስ ተመክሮ ዝምስገን ስርሓት የሰላስል ኣሎ። ጋዜጠኛና ሸዊት ገብረብርሃን ተወሳኺ ጸብጻብ ኣለዋ። ናይ ልዕሊ ሓደ ዘመን ዕድመ ዘለዎ ኣገልግሎት ማሕተም ሳቡር ኣብ ምውራስ ተመክሮ ስራሕ ዝምስገን ንጥፈታት የሰላስል ከም ዘሎ ዋና ኣካያዲ ስራሕ እቲ ትካል ኣቶ ሙሴ ተስፋማርያም ምስ ኤሪና ኣብ ዝገበሮ ቃለ መሕትት ገሊጹ። ምምዕባል ዓቕሚ ሰብን ምስግጋር ቴክኖሎጂን ካብ ቀንዲ ረቋሒታት ውሕስነት መጻኢ ናይ ሓደ ትካል ስለ ዝኾነ፣ ኣብ ዝተፈላለየ እዋናት ዓቕሚ ኣባላት ክብ ንምባል ብክልሰ ሓሳብን ግብርን ዝተሰነየ ስልጠናታት ከም ዝወሃብ ዝሓበረ ኣቶ ሙሴ፣ ኣብ መንጎ ነባራትን ሓደስትን ኣባላት ዝግበር ናይ ተመክሮ ምልውዋጥ እውን ኣካል ናቱ ከም ዝኾነ ኣነጺሩ። ምውርራስ ተመክሮ ካብ እቶም ነዊሕ ዓመታት ኣብ ስራሕ ክሰርሑ ዝጸንሑ ዘመሓላልፍ ተመክሮ፣ ከምኡ እውን ሓደሽቲ ማሽነሪታት ክመጽእ ከሎ ካብ ወጻእተኛታት ዝመሓላለፍ ፍልጠት፣ ንስልጠና ወይ ንደገ ትሰደሉ። ብኸምዚ መንገዲ እቲ ናይ ምውርራስ ተመክሮ ይሰጋገር። በጀካ ንሱ፣ ኣገልግሎት ማሕተም ሳቡር ብፍላይ ኣብዚ ድሕሪ ናጽነት ዝዓጠቖ ዘመናዊ መሳርሒታት፣ ብፍላይ ከኣ ድሕሪ 1997 ምስ ምስራት ኣገልግሎት ማሕተም ሳቡር፣ ነዚ ዘመናዊ መሳርሒታት ክመልኽ ዝኽእል ሰራሕተኛ ስልጠናታት የድልዮ ናይ ግድን። ቀጻልነት ናይቲ ትካል ክረጋገጽ እንተ ደኣ ኮይኑ፣ ስልጠናታት እውን ክተካይድ ክትክእል ኣለካ። ስሩዕ መንገዲ ክልሰ ሓሳባውን ግብራውን ትምህርቲ እናተዋህበ ናይ ሓደ ዓመት ስልጠናታት ትግበር እዩ። እቲ ናቱ ውጽኢት ኣብ ስራሕ ትርእዮ ኢኻ፣ ማለት ኣገልግሎት ማሕተም ሳቡር ካብ እዋን ናብ እዋን፣ ካብ ዓመት ናብ ዓመት ዘመዝግቦ ዘሎ ዕብየት ናይቲ ትካል ሳላ እዚ ሰራሕተኛ ኣብዚ ሰልጢኑ ነቲ ስራሕ እውን ራን ክገብሮ ስለ ዝኸኣለ። እዚ ኣብ 33,000 ትርብዒት ሜትሮ ተደኪኑ ዝርከብ ትካል፣ መጻሕፍቲ፣ መጽሔታት፣ ጋዜጣታት፣ ዝተፈላለየ ዓይነት ቅብሊታት፣ መዐሸጊ ባኮታትን ካልእን ዝሓትም ምዃኑ ብሰፊሑ ዘረድኣ ኣቶ ሙሴ፣ ተሳታፍነት ጾታ ኣብቲ ስራሕ ማዕረ ምዃኑ ብምሕባር፣ ንዝያዳ ውጽኢታውነት ናብ ዓይነት ንምቕያሩ ኣብ ስልጠናታት ኣተኩሮ ከም ዝግበር ኣብሪሁ። ደቂ ኣንስትዮ ማዕረ ደቂ ተባዕትዮ ኮይነን ኣብ ትካል ዘይነጥፋ። ብግብሪ ዋላ እቲ ቅድሚ ሕጂ ብደቂ ተባዕትዮ ጥራሕ ተባሒቱ ዝነበረ ናይ ሕትመት ስራሓት ገለ ኣብዚ እዋን እዚ ብቐጥታ ክትርእዮ ትኽእል ኢኻ። ደቂ ኣንስትዮ ብዙሓት ኣብቲ ሕትመት ከይተረፈ ይሳተፋ። ዓበይቲ ማሽናት ካብቲ ዝነኣሰ ክሳብቲ ዝዓበየ ኸኣ ይሰርሓ። ንኣብነት ኣብዚ ዓመት እዚ ካብ ኣካይድና ዘለና ናይ ስልጠና መደባት ሕጂ ካብዘን 29 እተን 18 ደቂ ኣንስትዮ እየን። ናይ መንእሰያትና ድሌት ስራሕን ተበግሶን ዝምስገን እዩ ዝበሉ ካብ ገዳይም ሰራሕተኛታት እቲ ትካል ኣቶ ጸሃየ ኣይነኣለምን ኣቶ ገብረ ተስፋስላሰን ዘለዎም ፍልጠትን ሞያን ብተገዳስነት ንኸመሓላልፉሎም ዝከኣሎም ይሰርሑ ከም ዘለዉ ሓቢሮም። ስራሕ ምኽባር፣ ከምኡ እውን ዓበይትን ንኣሽቱን ምኽባር፣ ናይ ስራሕ ድልየት ምፍጣር ኢና ንምህሮም። ድልየት ኣለዎም። ናይ ነገር ንእስነት ነይሩ፣ ግን እቲ ነገራት እንዳረኣይዎ እንዳስተውዓልዎ ስለ ዝኸዱ፣ ትምህርቲ እንታይ ዓይነት ስራሕ ቁም ነገር ከም ዘለዎ ስለ ዝፈለጡ፣ ሕጂ እነወልኪ ብዳርጋ ኩላቶም ባዕላቶም ሒዞምና ኣለዉ። ንሕና ብጠጠው ኢልና ንርእዮም እምበር ዋላ ሓንቲ ንገብረሎም፣ ባዕላቶም ወኒኖምና እዩ። ንዝወሃቦም ስልጠናን ሞያዊ ምኽርን ኣብ መዓልታዊ ንጥፈታቶም ብስራሕ ከማዕብልዎ ከም ዝጽዕሩ ዝሓበሩ ኣብቲ ትካል ዝሰርሑ ዘለዉ መንእሰያት፣ ኣብ ዕለታዊ ህይወቶም ዓቢ ረብሓ ዝረኽብሉ ዕድልን ባይታን ተጣጢሑሎም ከም ዘሎ ገሊጾም። እዞም ዓበይቲ ናይ ብሓቂ ብጣዕሚ እዮም ዝተሓባበሩና። ንሕና እውን ኣሰር ናቶም ተገዲስና ክንሰርሕ፣ ዝኾነ ነገር እንድሕር ከምዚ ዝኸብደና ገለ መሲሉ ከዓኒ፣ ነዞም ነባራት ከኣ ሓግዙና ንብሎም፣ ተሓባቢርና ንሰርሕ ማለት እዩ። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ፕረዚደንት ሩስያ ቭላድሚር ፑቲን ኣብ ሶርያ ተዋፊሩ ዝርከብ ሰራዊት ሃገሩ ናይ ምውጻእ መስርሕ ክጅምር ኣዚዙ። ፕረዚደንት ፑቲን ብ11 ታሕሳስ ኣብ ሶርያ ሃንደበታዊ ምብጻሕ ኣብ ዝፈጸመሉ ኣጋጣሚ እዩ ነቲ ናይ ምውጻእ ትእዛዝ ኣመሓላሊፉ። ሩስያ ምስ መንግስቲ ሶርያ ሓቢራ ኣንጻር ግብረ ሽበራ ከተካይዶ ዝጸንሐት ቃልሲ ከም እተዓወተ ዝገለጸ ፕረዚደንት ፑቲን፣ እቲ ናይ ምውጻእ ግዜ ከም ዝኣኸለ ኣፍሊጡ። እዚ ከምዚ ኢሉ እንከሎ፣ ፕረዚደንት ቭላድሚር ፑቲን ምስ ሶርያዊ መዘንኡ ባሻር ኣልኣሳድ ተራኺቡ ከም ተዘራረበ ማዕከናት ዜና ኣቃሊሐን። ብጻውዒት መንግስቲ ሶርያ ኣብታ ሃገር ሰራዊት ኣዋፊራ ዘላ ሩስያ፣ ንቁጽሪ ሰራዊታ ከተጉድሎ ምዃና ኣቐዲማ ምሕባራ ጸብጻባት የመልክቱ። እዚ ከምዚ ኢሉ እንከሎ፣ ፕረዚደንት ቭላድሚር ፑቲን ኣብ ግብጺ ናይ ስራሕ ምብጻሕ ንምፍጻም ብ11 ታሕሳስ ከተማ ካይሮ ኣትዩ። ፕረዚደንት ፑቲን ምዕባል ኩሉ መዳያዊ ዝምድናታት ሩስያን ግብጽን፣ ጉዳይ ማእከላይ ምብራቕን ካልእን ኣመልኪቱ ምስ ፕረዚደንት ግብጺ ዓብዱልፈታሕ ኣልሲሲ ከም ዝዘተየ ተገሊጹ። ኣብቲ ኣጋጣሚ ክልቲኤን ሃገራት ህንጸት ትካል ኒውክሌሳዊ ጸዓት፣ ቀጥታዊ በረራ ካብን ናብን ሞስኮን ካይሮን ካልእን ዘጠቓልል ስምምዓት ከቲመን። ኤውሮጳዊ ሕብረት ኣብ ጉዳይ ከተማ ኢየሩሳሌም ንውሳኔ ኣሜሪካ ክድግፍ ብእስራኤል ንዝቐረበሉ ጻውዒት ነጺግዎ። ቀዳማይ ሚኒስተር እስራኤል ቤንያሚን ኔታንያሁ ብ11 ታሕሳስ ኣብ ከተማ ብራስለስ ቤልጅየም ምስ ሚኒስተራት ጉዳያት ወጻኢ እቲ ሕብረት ኣብ ዘካየዶ ርክብ፣ ኤውሮጳዊ ሕብረት ነቲ ፕረዚደንት ዶናልድ ትራምፕ ክታሙ ዘንበረሉ ውሳኔ ደገፉ ክህብ እዩ ተማሕጺኑ። ይኹን እምበር፣ ጸሓፊት ጉዳያት ወጻኢ እቲ ሕብረት ፈደሪካ ሞገሪኒ፣ ኤውሮጳዊ ሕብረት ኢየሩሳሌም ርእሰ ከተማ እስራኤል ክትከውን ብምምሕዳር ዋሽንግተን ዝተወስደ ስጉምቲ ከም ዝቃወሞ ኣረዲኣ። እዚ ከምዚ ኢሉ እንከሎ፣ ኤውሮጳዊ ሕብረት ነቲ ጉዳይ ብሰላም ንምዕራፍ ዝመጽእ ወርሒ ጥሪ ምስ ፕረዚደንት ርእሰ ምምሕዳር ፍልስጤም ማሕሙድ ዓባስ ክዘራረብ ምዃኑ ፈደሪካ ሞገሪኒ ሓቢራ ኣላ። ኣብ ሰፊሕ ከባቢታት ብሪጣንያ ተኸሲቱ ዘሎ በረድ ዝዓብለሎ ብርቱዕ ቀዝሒ ኣብ ነበርቲ ማሕበረ ቁጠባዊ ጸገማት ፈጢሩ። ብሰንኪ እዚ ዘይንቡር ኩነታት ኣየር ኣብ መጓዓዝያ ምድርን ኣየርን ምስንኻላት ከም ተፈጥረ ዝሓበሩ ሰብ መዚ ብሪጣንያ፣ ብ11 ታሕሳስ ሓያሎ ኣብያተ ትምህርቲ ተዓጽየን ከም ዝወዓላ ኣረዲኦም። ብዘይካዚ ኣብ ገለ ከባቢታት ብሪጣንያ ክሳብ 30 ሴንቲሜተር ዝብራኸኡ በረድ ከም ተኸስተን ምቁራጽ ኣገልግሎት ኤሌክትሪሲቲ ከም ዘስዓበን ተፈሊጡ ኣሎ። እዚ ከምዚ ኢሉ እንከሎ፣ እቲ ሕማቕ ኩነታት ኣየር ነዚ ሰሙን እዚ ክቕጽል ከም ዝኽእል ዝኣመቱ ክኢላታት ሜትሮሎጂ፣ ማሕበራዊ ጸገማት ከይዓርግ ስግኣቶም ገሊጾም። ኣብ ሳልስቲ እዚ ኣብ ሜክሲኮ ዝተኸስተ ተመሳሳሊ ተርእዮ ከፊላዊ ማሕበረ ቁጠባዊ ጸገማት ከም ዝፈጠረ ጸብጻባት ይሕብሩ። ብ9ን 10ን ታሕሳስ ኣብ ኢራን ምብጻሕ ዝፈጸመ ሚኒስተር ጉዳያት ወጻኢ ብሪጣንያ ቦሪስ ጆንሰን፣ ሃገሩ ነቲ ኣብ 2015 ኣብ መንጎ ኢራንን ሓያላን ሃገራትን ዝተበጽሐ ስምምዕ ኒውክሌሳዊ መደባት ከም ተኽብሮ ኣረጋጊጹ። ሚኒስተር ጆንሰን መርገጺ ሃገሩ ኣብ ጉዳይ ኒውክሌሳዊ መደባት ኢራንን ዘሎ ምዕባሌታትን ኣመልኪቱ ምስ ኢራናዊ መዘንኡ ማህሙድ ጃቫድ ዘሪፍ ኣብ ዝተዘራረበሉ እዩ ነዚ ንመርገጺ ሃገሩ ዘነጽር መብርሂ ሂቡ። ምስ ፕሬዚደንት ኢራን ሓሰን ሩሓኒ ኣብ ዘካየዶ ርክብ እውን ሚኒስተር ጆንሰን እቲ ዝተበጽሐ ስምምዕ ኢራንን ብሪጣንያን ኩሉ መዳያዊ ዝምድና ንኽማዕብላ ባብ ከም ዘርሓወ ኣነጺሩ። ፕሬዚደንት ሓሰን ሩሓኒ ብወገኑ ምኽባር እቲ ስምምዕ ንኹለን ዝኸተማሉ ሃገራት ኣርባሒ ምዃኑ ብምንጻር ሃገሩ ምስ ብሪጣንያ ዘለዋ ዝምድና ንምዕባል ድልውቲ ምዃና ኣነጺሩ። ኣብ 2011 ብሪጣንያ ኣብ ልዕሊ ሃገራዊ ባንክ ኢራን እገዳ ናይ ምጽናዕ ስጉምቲ ድሕሪ ምውሳዳ ኢራን ከም መልሰ ግብሪ ዲፕሎማስያዊ ዝምድናኣ ከም ዝበተኸት ይዝከር። እንተኾነ ግን ክልቲአን ሃገራት ዲፕሎማስያዊ ዝምድናአን ንምሕያሽ ጻዕርታት ከካየዳ ምጽናሕን ዝሕብሩ ጸብጻባት ብሪጣንያ ኣብ ጣህራን ዝርከብ ኤምባሲ ኣብ 2015 ዳግም ከም ዝኸፈተቶ ይጠቕሱ። ቻይና ምስ ኣልጄርያ ኣብ ዝኣተወቶ ናይ ምህናጽ ምዕባልን ምውንጫፍን ስምምዕ ሳተላይት መራኸቢታት ብ11 ታሕሳስ ነታ ሳተላይት ዝሓዘት ሮኬት ብዓወት ናብ ህዋ ከም ዝወንጨፈትን ኣብ ዝተመደበላ ዙርያ ምድሪ ከም ዝበጽሐትን ኣፍሊጣ። እታ ኣልኮሞሳት 1 ዝተሰመየት ሳተላይት ን15 ዓመታት ናይ ምግልጋል ዓቕሚ ዘለዋ ክትከውን እንከላ ናይ ፈለማ መንጎ ቻይናን ኣልጄርያን ብዝተበጽሐ ስምምዕ ምምዕባል ጽላት ኢንዱስትሪ ኣይሮስፔስ ዝተሃንጸት ምዃና ተገሊጹ። መንግስቲ ኣልጄርያ ነታ ሳተላይት ኣብ ምቅላሕ ፈነወ ቴሌቪዥን፣ ናይ ህጹጽ ሓደጋ መራኸቢታት፣ ናይ ርሑቕ ትምህርቲ፣ ትካላዊ መራኸቢታት፣ ምዕባል መስመር መራኸቢታት ኢንተርነት፣ ኢንተርነታዊ ምሕደራ፣ ኣብ ሳተላይት ዝተመርኮሰ መኣዝን መጓዓዝያን ካልእ ሓያሎ ንጥፈታትን ከም እትውዕል እዩ ኣፍሊጡ ዘሎ። ምውንጫፍ እታ ሳተላይት ቻይና ነቲ ምዕቡላት ሃገራት ጥራይ ተባሒቱ ዝጸንሐ ጽላት ኣብ ምዕባል ንዝርከባ ሃገራት ባብ ብምርሓው ኣብ ኣህጉራዊ ቁጠባዊ ምዕባለ ልዑል ተራ ትጻወት ከም ዘላ ዘመልክት ምዃኑ ዝጠቐሱ ክኢላታት ዓውዲ ኣብ ጽላት ኢንዱስትሪ ኣይሮስፔስ ኣማዕቢላቶ ንዘላ ዓቕሚ እውን ዘንጸባርቕ ምዃኑ ይሕብሩ። መንግስቲ ዒራቅ ብ10 ታሕሳስ ወግዓዊ ጽምብል ምዝዛም ህላወ ዳዕሽ ኣብ ሃገሩ ኣካይዱ። ኣብቲ ኣብ ከተማ ባግዳድ ዝተኻየደን ላዕለዎት ሰበ ስልጣን እታ ሃገር ዝተረኽብሉን ጽምብል ቀዳማይ ሚኒስተር ሓይደር ኣልዓባዲ 10 ታሕሳስ ከም ሃገራዊት መዓልቲ ክትበዓል ኣዊጁ። ሰራዊት መንግስቲ ዒራቅ ነቲ ኣብ ትሕቲ ዳዕሽ ዝጸንሐ ምስ ሶርያ ዘዳውብ ምዕራባዊ ምድረ በዳታት ሙሉእ ሙሉእ ከም እተቖጻጸሮ ብምግላጽ ህላወ ዳዕሽ ኣብ ዒራቅ ከም ዘብቅዐ ብ9 ታሕሳስ ምግላጹ ይፍለጥ። ኣብቲ ጽምብል ሰራዊት ዒራቅ ንዘለዎ ወታደራዊ ዓቕሚ ዘንጸባርቕ ምርኢት ኣቕሪቡ። ዳዕሽ ኣብ ዒራቅ ሒዝዎ ካብ ዝጸንሐ ሰፊሕ ከባቢታት ተደፊኡ ድሕሪ ምውጽኡ ናይ ድብያ መጥቃዕትታት የካየድ ከም ዘሎ ዝሕብሩ ጸብጻባት ጸጥታዊ ስግኣቱ ገና ከም ዘሎ እዮም ምስታ ሃገር ቅርበት ዘለዎም ተንተንቲ ዝሕብሩ። ናይ መወዳእታ ዜና። መንግስቲ ስዑድ ዓረብ ከም ኣካል ናይቲ ዝወስዶ ዘሎ ማሕበራዊ ምትዕርራያት ተዓጽየን ዝጸንሓ ሲነማታት ዳግም ስራሐን ክጅምራ ኣፍቂዱ። መሰረት ሓበሬታ ሚኒስትሪ ባህልን ሓበሬታን ስዑድያ ካብ 1980ታት ጀሚረን ተዓጽየን ዝጸንሓ ሲነማታት ምስ ምጅማር 2018 ስራሐን ብወግዒ ኣገልግሎት ክህባ እየን። ገለ ወገናት ስዑድ ዓረብ እቲ ፍቓድ ንባህሊ እታ ሃገር ብኣሉታ ዝጸሉ ምዃኑ ብምጥቃስ ዳግመ ግምት ክግበረሉ ክጽውዑ እንከለዉ ዝበዝሑ ግን ደገፎም ገሊጾም። ፍርያቶም ብኢንተርነትን ካልእ ማሕበራዊ መራኸቢታትን ደገ ክልእኹ ዝጸንሑ ኣፍረይቲ ፊልምታት ስዑድ ዓረብ እቲ ምኽልካል ኣብ ዘመነ ቴክኖሎጂ ውጽኢት ከም ዘይነበሮ እዮም ዝሕብሩ። መንግስቲ ስዑድ ዓረብ ደቂ ኣንስትዮ መካይን ከይዝውራ ንዝኽልክል ሕጊ ኣቐዲሙ ከም ዝሰረዞ ኣይርስዕን። ባርከ ዝኸበርኩም ተዓዘብቲ ሓፈሻዊ ዜናታት ኣብ ዝተዛዚሙ ኣሎ። ስለምክታልኩም ነመስግን።